ክርስቶስ ጎይታ እዩ። ክብሪ ንኣምላኽ ይኹን። ጎይታ ስሙ ይባረኽ። ናይ ሎማዓንቲ ኣርእስቲ ናተይ እያ ትብል። ክብሪ ንኣምላኽ። ንስኻ ማለት ናተይ ዝበለ ኣብ ሰማይ ኣብ ምድሪ ይኹን ኣብዚ ግኡዛዊ ነገር ናተይ ዝበለ ነገር የለን። ናተይ ዝበለ መን እዩ? እግዚኣብሔር ጥራይ እዩ። እግዚኣብሔር እቲ ዝፈትዎ ወዱ የሱስ ክርስቶስ ሂብና እዩ። ጎይታ ናይ መን እዩ? ጎይታ የሱስ ክርስቶስ ኣነስ ካብ መን መፅእ እዩ? ካብ ኣቦ። እቲ ዝበለኒ ኢኻ፣ እቲ ዝሃበኒ ኢኻ። እንታይ? ኢየሱስ ክርስቶስ ጎይታ እዩ። ጎይታ እኮ ኣምላኽ ክንሱስ እንታይ ኢሉ ኣሎ ብሩኻት? ኣነሲ ናይ ገዛ ርእሰይ የብለይ፣ ናተይ ዝብሎ ነገር የብለይን ኢሉ። መን ሂብዎ ዝዛረብ ነይሩ? ግን እቲ ናተይሲ ኢሉ ናትካ እዩ ከዓ ክብሎ ንሰምዕ ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ንስኻ ኸ ናይ መን ኢኻ? እስኻ ክብሪ ንኣምላኽ እዩ። ኣለኒ ትብሎ እንድሕር ኣለካ ናትካ እዩ። ቀደሙ ናቱ ክንከውን እዩ ተፈጢርና፣ ሓቂ? ናይ መን ክትከውን ኢኻ ተፈጢርካ? ናይ መን ክትከውን ኢኻ ተደኪንኪ? ናይ ኣምላኽ ክትከውን ኢኻ ተደኪንካ፣ ሓቂ? ኣብዚ ግን ሓዛ ሓዛ እንታይ ትርኢ መሲልኩም? እምባ፣ እዚኣ ናተይ እንድያ፣ እዚኣ ናተይ። ሕጂ እታ ኸ እንታይ ትኸውን መሲልኩም? በቃ ትሕበን፣ ኩርዕርዕ ገለ ትብል ማለት ዋላ DX ሃልወካ። ዋ፣ ተሃልወካ ናይ መን እያ? ኣይናትካን እያ። ማለት ምድሪ ብምልእታ ናይ መን እያ? እሞ ሓፂሩ። ናይ ጎይታ። ምድሪ ብምልእታ ናተይ እያ። ኣብኣ ዘሎ ክብሪ፣ ኣብኣ ዘሎ ኩሉ ከዓ ናይ መን እዩ? ናተይ እዩ ድብል፣ ናተይ። እስኻ ናተይ ምሽ ኢሎም ንእስራኤላውያን ናብታ መዓርን ጸባን ተጉርስ ታሽምስ ክወርሱ ከለዉ ሲ፣ ኣነ እየ ዝገበርክዎ፣ ናተይ እዩ፣ ገለ እዩ፣ ገለ ከይትብል ሲ ኢሉ። ክብሪ ንኣምላኽ። ኣነ እየ እትየካ እዩ። ኣነ እየ ሳጊረካ እዩ። ኩሉ ናተይ እዩ። ብሩኻት፣ ኣምላኽ ክልተ ሰባት ከባእስ ፈቱ። ሕሰቡ፣ ኣምላኽ ክልተ ሰባት ከባእስ ፈቱ። መነቶም ኣብኡ ዝነበሩ ነቒሉስ ንዕኦም ክቦም ከሎ እንታይ ኮይኑ? በቃ እኮ ኣምላኽ ከም ዝደለየ ይግበር። ንምንታይ ከምኡ ፈሪድዎም? ናቶም ዝኾነ ሓይልታት ነይርዎም፣ ናቶም ዝኾነ ተኣሽሙ ነይርዎም ክኸውን ይኽእል። ግን ንስኹም ኢሉ ናተይ ክትኮኑኒ ኢሉ ሲ እንታይ ኢሉ? በብርሃም ዝኣተወሎም ቃል ነታ ምድሪ ተስፋ እንታይ ገይርዎም? ኣውሪስዎም። እታ ምድሪ ተስፋ ኸ ናይ መን እዩ? ዋናታት እኮ ነይሮም ናይ። እስኻ ዋና ኣለካ፣ ኣነ ዋና ኣለኒ፣ ኩላህና ዋና ኣለና። ዋናና መን እዩ? እግዚኣብሔር። ኢየሱስ ክርስቶስ ጎይታ እዩ። ስለዚ ናተይ ድብል መን እዩ? ሓደ እግዚኣብሔር ጥራይ። ክብሪ ንኣምላኽ ይኹን። ሕጂ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ንስኻ ናተይ ኢኻ ክብል ከሎ እቲ ቀዳማይ ትርጉሙ እግዚኣብሔር ንነፍሲ ወከፍና ብውልቂ የፍቅረና። እግዚኣብሔር ነፍሲ ወከፍና እንታይ ገብረና? ብውልቂ ዘፍቅረና። ክብሪ ንኣምላኽ። ስለዚ እንታይ እዩ እቲ ናተይ ዝብል ሰብ ከዓኒ ንኣብነት ቆልዓ ንውሉድስ ወይ ኣደ ንውሉዳስ ከመይ ጌራ ትከናኸኖ? ወይ በኺ እንድሕር መፂ ወይ ገለ እንድሕር መፂ ወይ ወደይ ገለ ሓንቲ ከዓ ኣላ ዘረባ ብኻ ቅድሚኻ ድፋኣኒ ገለ ትብል ዘረባ ኣላ። ሕጂ ማዕረ ክንደይ ፍቕሪ ኣለዋ ማለት እዩ ምስ ውላዳ ትድፋእ ድያ ኣይትድፋእን እያ ደሓን ቀስ ኢልካ ትሪኦ ማለት እዩ። እዎ እምበር እዎ ሓቂ ዘረባ ከምኡ ብላ እዩ። ሓቀይ ዶ? እምበር ገሊኣ ጨካን ከዓ ኣላ ሰበይቲ ጨካን ኣላ። ደይትድፋእ ኣላ ወላ ርግፅ እዩ ዝብልኻ። ድጉሕፋ ኣለዋ ዶ ኢልዋ ንውላድ? ግን መንፈስ እዩ። ከምኡ ክንብል ከለና ትኽክል ናይ ኣምላኽ ሰብ ውላዱ ክጉሕፍ ኣይክእልን። ኣይክእልን እዩ። ኣነ በዛ ዘለኹ ዓድመ ኣነ ንወደይ ክሓልፍ ሕሸኒ። ኢየሱስ ክርስቶስ ጎይታ እዩ። ማለት ክብሪ ንኣምላኽ እዩ። ንባዕለይ ቆልዓ ተጓሒፉ ገዛውትና ኣልዒለ ኣለኹ። ቆልዓ ተጓሒፉ። እንዳ ፖሊስ ከድና፣ ጉያ ንጎይ ነርና ምስ ብራዘር። ከድና እንዳ ፖሊስ ከድና፣ እቲ ዝነበረና ጃኬት ከዲድና፣ እንዳ ፖሊስ ኣረኪብና። ዓብይ ድዩ? ዋላ እንታይ ኮይኑ? ግን ኢየሱስ ክርስቶስ ጎይታ። እንታይ እየ ከምኡ ድብል ዘለኹ? ብራእይ ሪአ እየ፣ ብዓይነይ፣ ብኣካል፣ ብኣእምሮ እየ ድብል ዘለኹ። ኢየሱስ ክርስቶስ ጎይታ እዩ። ስለዚ ኣሎ። ግን ኣእምሮ ጥዑይ ድዩ ኣደን ውላዳ? ምሽ ኢሉ ኣሎ? ዋላ ጎይታ ኢየሱስ ክርስቶስ ጎይታ እኮ ኣሎ። ጎይታ ኢሉ ኣሎ። ኣደ ዋላ እንታይ ሽሙ ኣሎ? ኢየሱስ ክርስቶስ ጎይታ እዩ። ብዙሓት ዓባብያ ድብደሉ ኣሎ። ኣምላኽ ግን ከምኡ ይኮነ። ኣደ ተንጠንጠነት እኳ እግዚኣብሔር እንታይ ኣይገብርን? ኣይጥንጥን እዩ። ግን ክንብል ከለና ኣብዚ ዓለም ብዙሕ ነገር ኢኻ ትርኢ። ኢየሱስ ክርስቶስ ጎይታ። ስለዚ እንታይ ኢና ንብል ዘለና ብሩኻት? ናተይ ዝብል ነገር እንታይ ይገብር እዩ? ንምንታይ ኢና ኣደ ንምፅኦ ዘለና? ኣደ ንውላዳ ከመይ እያ ትከባኸብ? ከመይ ገይራ እያ ትሓሊ? ከመይ ገይራ እያ ትጓሲ? እግዚኣብሔር ከዓ ናተይ ክብለካ ከሎ፣ ናተይ ክብለካ ከሎ፣ ንሱ ከመይ ገይሩ ጋይድ ገብረኪ፣ ከመይ ገይሩ ይጓስየኪ ይፈልጥ እዩ። እግዚኣብሔር ጓሳየ እዩ ክብል ከሎ ዳዊት ሲ ጓሲዎ ዶ ይጓስዮ? ካብ ኣንበሳን ድብን እንታይ ገይሩኒ እዩ? ምስ ኣንበሳን ድብን ገጢሙስ ሰብ ምስ ኣንበሳ ክገጥም ይኽእል? ብኣንጻር እዩ ብሩኻት። ከምቲ ኣደታት ክንብል ጸኒሕና ውሉድ ክትድርቢ ትኽእል እያ ንብል ጸኒሕና ምስ ርኡይ ኣሎ እዚ ምድሪ። ክትድርቢ ጥራይ ኣይኮነን ከማን እኮ ብሩኻት። ተነጽላ ጥንሲ ምሽ ኣሎ። ሰብ ምቕታል ኣይኮነን እዚ ብሩኻት። ኣይኮነን። ማለት ሲ ሓድሽ ነገር ዘረባ ንዛረብ ዘለና ኣይኮነን ብሩኻት። ጨካናት ኣደ ኣለዋ። ግን እንታይ እዩ ኣብ ክርስትና መጺኻ፣ ኣብ ህይወት መጺኻ ተረዲእዎ ነይሩ ተዝኸውን ክትብል ትኽእል ኢኻ። ህዝበይ ሰኣን እንታይ ይብል እዩ? ሰኣን ፍልጠት ይጠፍእ ይብል እዩ። ኢየሱስ ክርስቶስ ጎይታ እዩ። እታ ፍልጠት ዘለዋ፣ እታ ሓቂ ዘለዋ ግን ዋላ ተጠነሰት ከማ እንታይ እያ? ውሉድ ኣይቀትልኒ ኢለን ከማን ጥንሰን ሒዘን ኮፍ ድብላ ኣለዋ። ውሉደን ድዕብያ ኣለዋ። ሓቂ ኣሎ። ኢየሱስ ክርስቶስ ጎይታ እዩ። ናይ ዳዊት ከዓ እንታይ ኢና ንብል ዘለና? ካብ ኣንበሳን ድብን ዝሓልወኒ እግዚኣብሔር ሲ እንታይ እዩ? እሙን እዩ። እግዚኣብሔር ጓሳየ እዩ። ኣብ ልሙዕ ሻኻ እንታይ ገብረኒ? የውዕለኒ። ኢየሱስ ክርስቶስ ጎይታ እዩ። ስለዚ እቲ ናተይ ንብሎ ኣምላኽ እንታይ ይገብረና? ይሕልወካ፣ ጋይድ ይገብረልካ፣ ይጓስየካ፣ ኣብ ልሙዕ ሻኻ የውዕለካ። ኢየሱስ ክርስቶስ ጎይታ እዩ። እሞ በዛ ግዜያዊት ናብራ፣ በዛ ግዜያዊት ምድሪ እንስቀየን እንነብሮን ዘለና ኸ ደኣ ብሩኻት? ነዛ ግዜያዊት ዝኾነት ጸበባኻ፣ ነዛ ግዜያዊት ዝኾነት ናብራኻ ብምንታይ ትዕንቀፍ ኣላ? ብምንታይ ትዕንቀፍ ኣላ? ኢየሱስ ክርስቶስ ጎይታ እዩ። ኩሉ ግዜ ነቲ ናተይ ትብሎ ክትጥምት ይግባኣካ። እቲ ናተይ ትብሎ ኸ ንብሩኻ እንታይ ይደሊ ካባኻ? በቃ እንሱ ዝብለካ ክትሰምዕ። ጎይታ የሱስ ክርስቶስ እኮ ኣነ ናይ ርእሰይ ኣይገብርን እየ ኢሉ። ኢሉ ዶ ይበለ? ኢሉ ኣነ ናይ ርእሰይ ኣይዛረብን እየ ኢሉ ዶ ይበለ? ክብሪ ንኣምላኽ። ኣብ ወንጌል ዮሃንስ እንታይ ኢሉ? ነቶም 12 ሲ እዚኦም እንታይ ገይረ እዮም ኢሉ። ካብቲ ዝሃብካንስ እንታይ ገይረ እዮም? ሂበዮም። እቲ ናተይ ዝነበርካስ፣ እቲ ናትካ ዝነበረስ እንታይ ጌርካኒ ኢኻ? ንዓይ ሂብካኒ ኢኻ? ኣነ ወይ ንዓታቶም እንታይ ገይረ? ሂበዮም። እንታይ ሂብዎም? ህይወት ሂብዎም። ቃል ህይወት እዩ ምሂርዎም። ሓቂ ካብኦም ከ ንሕና እንታይ ረኺብና? ቃል ህይወት ኢና ረኺብና። እንታይ ኢልዎም? ኣብቲ መጨረሻ ክኸዱ ከለዉ ኪዱ ብስም ኣብን ወልድ መንፈስ ቅዱስን ከምቲ ዘምሃርኩኹም ጌርኩም እንታይ ግበሩ? ወንጌል ስበኹን። ሓንቲ ከዓ እንታይ ኢልዋ? ደቂ መዛሙርተይ ግበሩ። ወዲ መዝሙር ማለት ሕፅር ዝበለት ብሩኻ፣ ኣነ ኢየሱስ ጎይታ እዩ እንድሕር ኢለሲ፣ ኢየሱስ ጎይታ እዩ ኢኻ ጥራይ ኢኻ ትብል። ኢየሱስ መድሓኒ እንድሕር ተባሂልካ፣ ኢየሱስ መድሓኒ። ካልእ ህይወት የብልና። ማለት ካልእ ንልቅቦ የብልና። ናይቲ ንስኻ እትነብሮ፣ ንሕና ብጀካ የሱስ ህይወት ኣለና። ጎይታ እኳ እታ ደምፃልና ቃል፣ ቃል ህይወት ኣነ እየ። እንታይ ኢሉ? ዝፀምአ ተሎስ ናባይ ይምፃእ ምሽ ኢሉ? እታ ሳምራዊት ሰበይቲ እኮ፣ ዋ፣ ካብዚ ደኣ ከመይ ጌርካ ክትግልል? ዓሚቕ ኢዶ ዋላ መቕድሒ ይብልካ እንዶ ገለ ኢላ ሳብ ብዙሕ ትንተና ምሽ ኣትያ። የሱስ ከ ኢልዋ፣ እቲ ትዛረብዮ ዘለኺ መን ኢልዋ? ባዕሉ ንሱ እዩ ኢልዋ። እሱ እዩ ማይ። የሱስ እዩ ማይ። ክብሪ ንኣምላኽ እዩ። ንየሱስ እንድሕር ሰሚዕኻ፣ ንየሱስ እንድሕር ኣቢልካ፣ ክብሪ ንኣምላኽ እዩ። ዋ፣ ደይግእዛዊ ንነብር ኣለና ኮይንና እኮ ኢና እምበር፣ ማይ ዶ፣ እኽሊ ዶ፣ ዋላ ጣፍ ዶ፣ ስርናይ ዶ ክትብል ትውዕል ዘለኻ እምበር፣ ኢየሱስ ክርስቶስ ጎይታ እዩ። ኣብቲ ምስ ከድካ እኳ ጣፍ የለ፣ ዋላ ስርናይ የለ፣ ዋላ ዳጉሻ የለ። ኢየሱስ ክርስቶስ ጎይታ እዩ። ክትውዳእ ከመይ ከም ንነብር ኣይፍለጥን። ክብሪ ንኣምላኽ። ኣይፍለጥን ክብለኩም ከለኹ ሲ ምግላጹ ዝውዳእ ኣይኮነን ብሩኻ። ክብሪ ንኣምላኽ። ማለት ሲ እስራኤላውያን ካብ ግብፂ ክወፁ ከለዉ ተመጊቦም ዶ ኣይተመገቡ? ተመጊቦም። እንታይ ድጥዕም ነይሩ እዩ ድብሎ? ሽኮራዊ ዓይነት እዩ ድጥዕም። ኢየሱስ ክርስቶስ ጎይታ እዩ። ን40 ዓመት ከምኡ ተቐኒዩ። ኣይሓረሱ፣ ኣይዓፅዱ፣ ኣየብሉ፣ ተጓዓዙ ብሎም፣ ይጓዓዙ፣ ኮፈሉ ይብሎም፣ ይኸዱ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ካብኡ ዝበልፅ ክብሪ ኣለና። ጎይታ ስሙ ይባረክ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ንሕና ናይ ጎይታ ኢና። ጎይታ ከዓ ናይ መን እዩ? ናይ ኣቦ። ኩሉ ብሓንቲ መዓልቲ ከዓኒ ሓቢርና ክንነብር ኢና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እቲ ናተይ ድብለካ ወይ ከዓ ዋንነት ድብለካ ንብረት ዘለዎ ሰብሲ፣ ንኣብነት መኪና ደላቶ ሰብሲ ቀይሕ ገለ እንድሕር ኣርኣያቶስ ገለ ከይዱ ይዕርያ ዶ ይዕርያ? ወይ ገለ ነገር ተገይራትሉስ ዕርያ ዶ ይዕርያ? ይዕርያ፣ ይከባኸባ ዶ ይከባኸባ? ጎይታ ከዓ ንዓና ከምኡ። ኢየሱስ ክርስቶስ ጎይታ እዩ። ኦኬ፣ ክብሪ ንኣምላኽ ይኹን። በኹሪ ዝኾነ እንታይ ኢልዎ? በኹሪ ዝኾነ እንታይ ኢሉ እግዚኣብሔር? ናተይ እዩ። በኹሪ ሕጂ ንኣብነት ሲ፣ በኹሪ ዝኾነ ሲ ንመን ኢኻ ትህቦ? ሓደ በኹሪ ውላድ ጥራይ ኣይኮነን ከዓ ኢልዎ ብሩኻ። ካብ ኩሉ ማለት ላምካ ክትወልድ ከላ በኹሪ ንመን ትህቦ? ንእግዚኣብሔር ትህቦ። ገለ ነገር ክበዝሓልካ ከሎ በኹሪ ፍርያትካ ንመን ትህቦ? ኩሉ በኹሪ ዝኾነ ናይ መን ኢልዎ? ናተይ ኢልዎ። ኢየሱስ ክርስቶስ ጎይታ እዩ። ካብቲ ጽሑፍ ሶሪ ኣቢለኩም፣ ኢየሱስ ክርስቶስ ጎይታ እዩ። እንታይ ኢና ንብል ዘለና ብሩኻት? እግዚኣብሔር ንእስራኤላውያን ክወፁ ከለዉ እንታይ ኢልዎም? በኹሪ ዝኾነ ኢየሱስ ክርስቶስ ጎይታ እዩ። ነቶም ሌዋውያን ከዓ እንታይ ክኾኑ ኢልዎም? ናተይ ክኾኑንስ ንዓይ እንታይ ግበሮም ኢልዎም? እወ፣ ንክህንነት እንታይ ኢልዎም? ፍለዮም። ኢየሱስ ክርስቶስ ጎይታ እዩ። ሕጂ ኣብዚ ሓድሽ ኪዳን ግን ክህንነት መን እዩ? ኩላህና ክህንነት ኢና። ኢየሱስ ንኩሉ ስዒርዎ ስለ ዝኾነ ወዲ የለ ጓል የለ ኩላህና ካህን ኢና። ኩሉ ንእግዚኣብሔር እንታይ ክኸውን? ብትኽክል ክቐርብ ኣለዎ። ኣገልገልቲ ምስ ኣይኮነን ዝተኣሰር። ማለት ብፍሉይ ምስ ኣገልገልቲ ገለ ኢልኩም ከይተኣስሩ። ኩላህና ንክህንነት ኢና ንጽውዕ። እቲ ክህንነትን እግዚኣብሔር ዝነብር ማለት እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። እምበር እግዚኣብሔር ክሰርሕ እንድሕር ደልዩ ኣብ ወዲ ይኹን ኣብ ጓል ኮይኑ ጸጉኡ ከቕምጥ ኣቕሚጡ ክሰርሕ ድጨንቆ ኣይኮነን። ኢየሱስ ክርስቶስ ጎይታ እዩ ብነገር ኩሉ። ክብሪ ንኣምላኽ እዩ። ጎይታ ስሙ ይባረክ። እንታይ ኢሉ? መኃልየ መኃልይ ንኺድ እሞ ብሩኻ። መኃልየ መኃልይ ምዕራፍ 2:16 ንኺድ። ኢየሱስ ክርስቶስ ጎይታ እዩ። 2:16 እንድሕር ከይድና ክብሪ ንኣምላኽ ይኹን። ፍትወይ ናተይ እዩ፣ ኣነ እውን ናቱ እየ። ንሱ ንመጓስኡ ኣብ ማእከል ዕምባባታት ሽሻን የብልዐን። እንታይ? የብልዐን። ኢየሱስ ክርስቶስ ጎይታ እዩ። ፍትወይ ናተይ እዩ፣ ኣነ እውን እንታይ ኢላቶ? ናቱ እየ። ናቱ እየ። ኢየሱስ ክርስቶስ ጎይታ እዩ። ብሩኻ፣ ነቲ ፈትዎ ሰብ ናተይ ትብሎ ዶ ኣይትብሎ? ትብሎ ጥራይ ድዩ? መን ከምኡ ኢልካ እንዲኻ ክትውድሶ ትውዕል? ብፍላይ ምንታይ ኣላ መሲልኩም ምፍታው ትጋላለጸላ? ሓድሽ ፍቕሪ ክጅምሩ ከለዉ እንታይ እዮም ዝብሉ? ዋላ ኣቦታት፣ ዋላ እታ ምስላ እንታይ እያ? መን ኣሎ ዝፈልጣ? ሓድሽ ፍቕርስ ክትዛረብዋ ደልየ። ኢየሱስ ክርስቶስ ጎይታ። መወድኢ እኽሊ ብለዋ። ኣብዚኣ ግን መወድኢ እኽሊ ይኮነት። ኣብዚኣ መወድኢ እኽሊ ይኮነት። ኣብዚኣ ንሓዝ። ሰብ ተባኢሱ፣ ሰብ ተፋቒሩ ክንደይ ግዜ፣ ተፋቲሑ። ሰብ ክንደይ ግዜ ይፋቐር። መዓረይ፣ ሽኮረይ፣ ሓላለይ፣ ከማኸ የለን፣ ኣብ ዓለም የለን ይብላ። ከማኻ ኸ የለን። ደሓር ከጽንሕ ኢሉ። ውይ፣ ከምዚኣ ሰብ ርእየ ኣይፈልጥን ኢሉ። በቃ ሽንድሕ፣ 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 ሽንድሕ። ንስኻ ተይትብሉ። ከምዚ ወዲ እዚ ኣይረኣኹን። በቃ ኢየሱስ ክርስቶስ ጎይታ። ጎይታ ከ እንታይ ይብለና መሲልኩም? ትዕግስተኛ። ጎይታ ዓቃል። ጎይታ ዓቃል። እናበደልካስ ስጋዕ ትምለስ ይጽበየካ። ኢየሱስ ክርስቶስ ጎይታ። ስጋዕ ትምለስ እንታይ ይገብረካ? ስቕ ኢሉ ይጽበየካ። ተኽኢሉ ኸ? ይኽእል እንድዩ? ነቢ ሰደልካ፣ መዓድ ሰደልካ፣ መኻር ሰደልካ። ልዕሊ ኩሉ ኸዓ ባዕሉ ሕሹኽ ኢሉ ይዛረበካ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ኣነ ካብቲ ድርዳእኒ ሓደ መዓልቲ ግደፍ እዚኣ ከይትገብራ እዩ። ድምፂ። እንታይ ገዲሽዎ ሰብ ደጸቢ ንዓኻ ክልእኸልካ? ባዕሉ ይዛረብ። ንዘፍቅሮም ሲ ምሽ እንታይ ይብሎ? እግዚኣብሔር ሲ ይቐጽዖም እዩ ምሽ ኢሉ። ንዘፍቅሮም ማለት ሲ ኣብዚ ውላድ ዘለዎ ዘይቀጽዕ ሰብ ኣለና? የለን። ዘይምዕድ ሰብ ኣለና? የለን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። እስኪ ማቴዎስ፣ ክተንብበል ኢኻ። ኩላህና ንኽፈት እሞ ማቴዎስ 5:10። ምእንቲ ጽድቂ ዝስደዱ መንግስተ ሰማያት ናታቶም እያ እሞ ብፁዓን እዮም። እንታይ ኢልዋ? ምእንቲ ጽድቂ ዝስደዱ ብሩኻት። ምእንቲ ጽድቂ ትስደዱ ኣይትስደዱ? ትስደዱ። እሞ ናትካ እንታይ እያ ተባሂልና? መንግስተ ሰማይሲ እንታይ ኢልዋ? ናታቶም እያ። ክብሪ ንኣምላኽ። ሕጂ እቲ ናይ ኣምላኽ ዝኾነ ነገር ንዓኻ እንታይ እዩ? ናትካ እንድሕር ኮይኑ፣ ንስኻ ምስ ኣምላኽ እንታይ ኮንካ ኣለኻ? ሓደ ኮንካ ኣለኻ። ኢየሱስ ክርስቶስ ጎይታ እዩ። እቲ ብሓደ እንነብረሉ ግዜ ርሑቕ ኣይኮነን። ኢየሱስ ክርስቶስ ጎይታ እዩ። እንታይ ኢሉ? ክብሪ ንኣምላኽ። ድገማ ፍሬ ሓወይ። ምእንቲ ጽድቂ ዝስደዱ መንግስተ ሰማያት ናታቶም እያ እሞ ብፁዓን እዮም። ብሩኻት፣ ሰባት ከሳድዱኹም ከለዉ፣ ገለ ክገብሩኹም ከለዉ፣ ገለ ክገብሩኹም ከለዉስ ዝወርሶ ኣለኒ ክትብል ክትክእል ኣለካ። ኣሜን። ናተይ ዝብሎ ኣለኒ ክትብል ክትክእል ኣለካ። ምሽ ኢሉ ኣሎ? ኣንቶይ ጅምር ክንብል ከለናስ በዚ ንግዜኡ ዝሓልፍ ጸበባን መከራንሲ ክንዕሾ የብልናን። ክትጉሂ ይብልካ። እንተ ማለትኒ እሱ እንታይ እዩ ደምጻልካ መሲልኩም? ሃዋርያ ጳውሎስ እንታይ ኢሉ ኣሎ? ደጊምሲ ዕዮይ ወዲኤ ኣለኹ ዶ ኢሉ ኣሎ? ደጊም እንታይ ገይረ ኣለኹ? ዕዮይ ወዲኤ ኣለኹ። እቲ ኣቦ ዘዳለወለይ ወይ ከዓ እቲ ጎይታ ዘዳለወለይ እንታይ ክወስድ? ኣኽሊል። እቲ ጎይታ ዘዳለወልካ ክትወስድ ኢኻ። ኣብዚ ምድሪ ግን ሓንሳእ ሓንሳእ እንታይ ኢና ንኸውን መሲልኩም? ከይተረዳእካስ፣ ቁጡዕ ኮንካ ትጸንሕ። ሓራቕ ኮንካ ትጸንሕ። ተቐያሚ ኮንካ ትጸንሕ። እቲ ናትካ ተቐያሚ ድዩ? እቲ ናተይ ትብልዮ ተቐያሚ ድዩ? እቲ ናተይ ትብልዮ ጎራሕ ድዩ? እቲ ናተይ ትብልዮ ሻራ ድዩ? እቲ ናተይ ትብልዮ ቂም ድዩ? ቂም እዩ? ኣይኮነን። እቲ ናተይ ትብሎስ ኣፈላላይ ድዩ ዝሰርሕ? ክንዲ ኩሉ ሲ መን መይቱ? እሞ ኣብ ክርስቶስ ምስ መጻኻ ቂም ተማሂርካ? ኣብ ክርስቶስ ምስ መጻኻ ሻራ ተማሂርካ? እቲ ናተይ ትብሎ ቂም የብሉ። እቲ ናተይ ትብሎ ሻራ የብሉ። ኢየሱስ ክርስቶስ ጎይታ። ስለዚ እቲ ናተይ ትብሎ እንድሕር ኮንካ ሲ እንታይ ንኹሉ ኢኻ ፈቃር ትኸውን። ኣብዛ ምድሪ እንታይ ትበሃል ኣላ መሲልኩም? ክላሰይ፣ ክላስ ትበሃል ኣሎ ብርኻ። ንስኻ ህፍትም ዝበልካ እንድሕር ኮንካ፣ በቃ ማኪናኻ ፍሉይ፣ በቃ ንሰብ ከምዚ ኢልካ ትጥምቶ ገለ። እዚ ክላሶም እዩ ንዕኦም ናቶም እዩ፣ ይኺዱ። ማኪና ይትሓዝ ማለት ኣይኮንኩን። ዋላ ነፋሪት ሓዙ፣ ጎይታ ይባረኽ። ግን ትሑታት ክንኮን፣ በቃ በካይዳኹም ኮነ፣ ኣዘራርባኹም ኮነ፣ ነቲ ኣብ ሰማይ ዘሎ ኣምላኽኩም እንታይ ኣለ? ነቲ ኣብ ሰማይ ዘሎ ኣምላኽኩም። ኣምላኽካ እንድሕር ኮይኑስ ናትካ ድዩ ይኮነ? ናትካ እዩ። ሓቂ ናህና እንዲ ኣምላኽ። ኣሜን ድዩ? ናተይ ኣምላኽ፣ ኣምላኽ ሓቂ፣ ንጉስ ነገስታት እዩ። ኣምላኽ ኣማልኽቲ፣ ኣምላኽ ኣማልኽቲ። ንምንታይ ኢልካ ደኣ ትዝምር? ናተይ ኣምላኽ ህያው እዩ። ናተይ ኣምላኽ በካይዳይ ክረአ ይደሊ እዩ። ኣካይዳኻ እንድሕር ዘይተርኢ ኮንካስ፣ ብምንታይ ኢኻ እሞ ደኣ? እቲኦም ግን ተደልዮም እተዓበዩ ኣይተዓበዩ ኣይስራሕካን እዩ፣ ኣይንታኻን እዩ። ግን ሓደ ሓደ ግዜ እንታይ ይገብረካ ይመስለካ? ናይ ሰብ ክብረት፣ ናይ ሰብ ዝና ክትርኢ ከለኻ ትቐንእ ኢኻ። ክልወጥ ገለ መለ ትብል ኢኻ። ብሩኻት፣ ክትሰርሕ ከለኻ ናይ ኣምላኽ ግን ካብኦም ንላዕሊ ኣኪብካ ኣለኻ። ከይድካ ኣለኻ፣ ተተኩስካ ኣለኻ። ምሽ ኢልዎ? መን እዩ? ኤልሳእ ድዩ? ኤልሳእ ነቲ ጎበዝ የዕንቱ ምስ ከፈተሉ እንታይ እዩ? ሰራዊት ርኢ ኢለ ርኢ ኢለ ኣእምሮ። ኣምላኽ የዕንተ ልቦና ነው ይፍታ። ኣሜን። ማለት ሲ ኣብ ዙርያኻ ዘለዉ መላእኽቲ ክትርኢ፣ ኣብ ዙርያኻ ዘለዉ ሓይሊ ክትርኢ፣ እዚኦም፣ በዚኦም በያ ድሕሎ ክትብል፣ በዚኦም በያ ድኽበር ክትብል። ኣምላኽና ኣምላኽ ሓቂ፣ ኢየሱስ ክርስቶስ ጎይታ። ክብሪ ንኣምላኽ ይኹን። እስኪ ክንከይድ ኢና። ሉቃስ ክተንብበለይ ኢኻ። ክብሪ ንኣምላኽ ይኹን። ሉቃስ 15 ኩላትና ንኺድ እሞ ኣብኣ ደላ ጽሕፍቲ ክንርኢ ኢና። ደስ እያ ትብልካ እያ። ኢየሱስ ክርስቶስ ጎይታ እዩ። ንውሓደ። ኦኬ። ኦ፣ ካብ 11 እስከ 14 መንብበለይ። በለ ድማ ንሓደ ሰብኣይ ክልተ ደቂ ነበርዎ። እቲ ንእሽተይ ከኣ ነቦኡ፣ "ኣቦይ፣ ካብ ጥሪት እቲ ዝብጽሓኒ ግደ ሃበኒ" በሎ። ነቲ ገንዘቡ ኸኣ መቐሎም። ድሕሪ ሒደት መዓልታት ከኣ እቲ ንእሽተይ ወዲ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረዎ። እስኪ ጽናሕ። ኢየሱስ ክርስቶስ፣ ሶሪ፣ እንታይ እያ ትብል ዘላ ኣብዚኣ ብሩኻ? ናይቶም ክልተ ኣበይ እዮም ዝነብሩ? ኣብ ሓደ ገዛ እዮም ዝነብሩ። ኢየሱስ ክርስቶስ ጎይታ እዩ። እንታይ ኢልዎ? ንብረተይ ሃበኒ። ንብረቱ ሒዙ ከይዱሲ ኢየሱስ ክርስቶስ ጎይታ እዩ። እንታይ ንብረተይ ሒዘስ ካብ ገዛይ እንታይ ክገብር እየ? ካብዚ እንታይ ክገብር እየ? ክኸይድ እዩ ዝብል። እዚ ዕሽነት እዩ። ኢየሱስ ክርስቶስ ጎይታ እዩ። ቀጽል ፍሬ ሓወይ። ዘለዎ ዘበለ ምስ ወደአ ኣብታ ሃገር ብርቱዕ ጥሜት ኮነ። ንሱ ኸኣ ክስእን ጀመረ። ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ። ንሱ ኸኣ ሓሰማታት ክጓሲ ናብ ምድሪ ሰደዶ። ካብቲ ሓሰማታት ዝቕለብኦ ቁራፍ ከብዱ ክመልእ ኸኣ ሃረር ይብል ነበረ። ኢየሱስ ክርስቶስ ጎይታ እዩ። ረኣዩ፣ ረኣዩ። እዚ ሲ ካብቲ ጥዑም ነገር ወጺስ እንታይ ኢና ንብላ በዚ ዘራርባ ናህና? ባራ ወጺ። ባራ ወጺ ማለት ሲ ዋላ ኣብቲ እንዳ ሓሸማ ክኸይዱ፣ ሓሸማ ስታይ እያ ትበልዕ። ጓሓፍ። ኣብኣ ከላ ጓሓፍ እያ ትበልዕ። ደሃብ እያ ትበልዕ። ኢየሱስ ክርስቶስ ጎይታ። ዋላ ካብቲ እንታይ እያ ትብለና ደላ እታ ጽሕፍቲ? ካብቲ ጓሓፍ ስኒ መብልዒ ስኢኑ። ኢየሱስ ክርስቶስ ጎይታ እዩ። ቀጽላ ፍሬ ሓወይ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመልሰ በለ፣ እንጀራ ዝተረፎም ግዙኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ጽንሓኒ። ረኣይዋ፣ እንታይ ኢሉ? መቸም ኣምላኽ ናብ ልብኻ ክትምለስ ከለኻ፣ ገለ ነገር እኮ ረኺብዎ ምሞተኒ ይብል ኣሎ። ግን ኣምላኽ መሓሪ እዩ ደብለና ደላ ሓዝዋ። ኣምላኽ ናትካ እንድሕር ኮይኑ ብምሕረት እዩ ዝጽበየካ። ዋላ ደጥፋእካ ጥፋእ። ኢየሱስ ክርስቶስ ጎይታ። ተጸቢዎ ዶ ኣይተጸበዮ? ተጣዒሱ ዶ ኣይተጣዕሰ? እንታይ ኢሉ? በዚ ኣምላኽ ጎይታ ክርድኣና እምበር ኣብ ቅድሚ ኣምላኽ ግዙእን ተገዛእን ሰብ ኣሎ ድዩ? ጎይታ ክዛረብ ከሎ ግን ብምስላ እዩ ተዛሪቡ። እምበር ኣብ ቅድሚ ኣምላኽ ንሕና እንታይ ብትኽክል መጽሓፍ ቅዱስ ተዛሪቡ። ድሕሪ ደጊም ከም እንታይ እዩ? ከም ባሮት ኣይኮንኩምን እዩ። ከምኡ እኮ ኢልና ጎይታ። ልክዕ ከም ኣሕዋት ኢና ምስ ጎይታ ንዛረብ። ልክዕ ከም ኣቦን ኣደን ኢና ንዛረብ። ክብሪ ንኣምላኽ። ግዙእን ተገዛእን ኣብ ቅድሚ ኣምላኽ፣ ኣይ፣ በቃ ከምዚ ጎይታ ክዛረበካ ከሎ እቲ በቃ ፍትወይ እንዳበለ እዩ ዝዛረበካ። ወደይ እንዳበለ እዩ ዝዛረበካ። ምሽ ኣሎ፣ ተገዛእ እንድሕር ኮንካ ግን፣ ኣታ ንዓስከ ኢልካ ትጽውዖ ምሽ? ዝን፣ ዝን፣ ዝን ግበር፣ እዚ ጌርካ እንድሕር ወዲእካ ኸኣ ምጻኒ ኢልካ ኢኻ ጥራይ ትብል። ትእዛዝ ኣመሓላሊፍካ ኣሎ። ጎይታ ክመጸካ ከሎ ግን ከምኡ ይኮነ። እስከ ስረቕ ኣለና። ኢየሱስ ክርስቶስ ጎይታ። ቀጽል ናብ ክብሪ ሓው። ኣነ ግና ኣብዚ ብጥሜት እመውት ኣለኹ፣ ተንሲኤ ደኣ ናብ ኣቦይ ክኸይድ እሞ፣ ኣቦይ ንሰማይ ኣብ ቅድሜኻን ሓጢኣት ገበርኩ፣ ደጊም ወድኻ ክበሃል ኣይበቅዕን እየ፣ ከም ሓደ ካብ ግዙኣትካ ግበረኒ ክብሎ። ተንሲኡ ናብ ኣቦኡ ከደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎይዩ ኸኣ ሓዝዋ ብሩኽ። ክሳዱ ሓኒቑ ሰዓሞ። እቲ ወዱ ድማ፣ ኣቦይ፣ ሰማይ ኣብ ቅድሜኻን ሓጢኣት ገበርኩ፣ ደጊምሲ ወድኻ ክበሃል ኣይበቅዕን እየ በሎ። ኣቦኡ ግና ንባሮቱ፣ ብሉጽ ክዳን ኣምጺኹም ክደንዎ፣ ቀለቤት ኣብ ኣጻብዑ፣ ሓዝዋ ብሩኽ። ሳንዱቕ ኣብ ኣእጋሩ ኣእትውሉ። እዚ ወደይ ሞይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ፣ ስብሕቲ ላም ኣምጺኹም ሕረዱ፣ ንብላዕ ንተሓጎስ በሎም። ክሕጎሱ ድማ ጀመሩ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ኣምላኽና ዓቃል እዩ ብሩኻት። ኣብዚኣ እንታይ ኢና ንመሃር እንድሕሪ እቲ ምሽ ፈንጊጡ እንዲ ኸይዱ፣ በዓሉ ፈንጺጉ እንዲ ኸይዱ፣ ሓቂ? ሃበኒ ኢሉ እዩ ኸይዱ። ኢየሱስ ክርስቶስ ጎይታ እዩ። ኣብዚ ግን እንታይ ኢና ንመሃር እንድሕሪ ኢና፣ ክብሪ ንኣምላኽ። ጎይታ ብዓቕሊ ክትጽበዮ። ጎይታ ንኩላህና እንታይ ድገብረና? ገለ ነገር ተገበርካ እኮ ብሩኻት ተስፋ ኣይትቁረጽ። ከመይ ገይረ ይምለስ ኢልካ ክትሓስብ ክትክእል ኣለካ። ተጋገኻያሲ ከመይ ገይረ ከዕርያ ክትብል ክትክእል ኣለካ። እሳ ኸኣ ብምንታይ ኢኻ ትምለስ መሲሉ? ፍቓድካ ንኣምላኽ ምሃብ። ናብ ኣቦ ክትቀርብ ኣለካ። እንታይ ኢሉ? ንዓኻ እየ በዲለ እዩ። ንዓኻ ንሰማይን እየ በዲለ እዩ። ሰማይ እንታይ እዩ ዘመልክት እንድሕር ኢልና፣ ዝፋን ኣምላኽ እዩ ዘመልክት። ኢየሱስ ክርስቶስ ጎይታ። ንዓኻ ንመን በዲለ? ሰማይን በዲለ። ግን ከይደሲ ኣለዉ እኮ ኣብቲ ቤት ኣቦይሲ ኢሉ። ናቱ እኳ እዩ። ገዝኡ እኳ እዩ። ኣብቲ ናተይ፣ ኣብቲ ቤት ኣቦይ ድብሎሲ እንታይ ኮይኑ? ስኢንዎ ነይሩ። ከይዱ ክምለስ ተመሊሰሲ እንታይ እዩ? ኣቦስ እንታይ ይገብረኒ? ኣይቀብጸንን። ኢየሱስ ክርስቶስ ጎይታ። ጎይታ ኣይቀብጽን ይብልካ። መጺኡ ከብል ከሎ፣ ናይቲ ትገርመካ ግን እንታይ እዩ? እቲ ኣብኡ ዝነበረ ሓዊ እዩ ዝገደካ። ንዑ ከመይ ጌርካ ትዕሪ? ቀጽላ ፍሬ። እቲ ዓቢ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። ካብቶም ግዙኣት ንሓደ ጸዊዑ፣ "እዚ እንታይ እዩ?" ኢሉ ሓተቶ። ንሱ ኸኣ፣ "እቲ ሓውኻ መጺኡ እሞ ኣቦኻ ብደሓኑ ስለ ዝረኸቦ፣ ስብሕቲ ላም ሓሪዱሉ" በሎ። ንሱ ግና ኮረየ፣ ምእታውን ኣበየ። ኣቦኡ ኸኣ መጺኡ ለመኖ። ንሱ ግና፣ "ኣቦይ፣ እንሆ ክንድዚ ዓመት ተገዛእኩኻ፣ ካብ ትእዛዝካ እውን ከቶ ኣይወጻእኩን። ንዓይሲ ምስ ኣዕሩኸይ ዝሕጎሰሉ መሓስእ እኳ ኣይሃብካንን።" እዚ ኦኬ። ንገንዘብካ ምስ ኣመናዝር ኮይኑ በሊዑ ዝወደ ወድኻ ምስ መጸ ግና ስብሕቲ ላም ሓረድካሉ ኢሉ መለሰ። ንሱ ኸኣ፣ "ወደይ፣ ንስኻስ ኩሉ ሳዕ ምሳይ ኣለኻ፣ ናተይ ዘበለ ድማ ናትካ እዩ። እዚ ሓውካ ግና ሞይቱ ነይሩ ሓውዩ፣ ጠፊኡ ነይሩ ተረኺቡ እዩ እሞ፣ ክንሕጎስን ባህ ክብለናን ይግብኣና እዩ።" ኢየሱስ ክርስቶስ ጎይታ እዩ። እንታይ ኢልዎ? ሕጂ ብሩኻት፣ ኣብ ቤት ኣምላኽ ከለና ሓንሳእ ሓንሳእ ደይርዳኣት ከይንኸውን ንጥንቀቕ። ማለትሲ፣ ኣብ ሓደ ሰብ፣ ማለትሲ ኣብ ዝተወሰኑ ሰባት እግዚኣብሔር ፍሉይ ነገር ክገብር ይኽእል። ስለምንታይ እግዚኣብሔር ንድምፂ ከምዚ ገይርላ? ስለምንታይ ንሰላም ከምዚ ገይርላ? ኢልካ ኣእምሮኻ ክትሰክር የብልካን። ንኹሉ መመዓልቲ ኣለዎ። ንኹሉ። ማለትሲ፣ ሓደ መዓልቲ ንኹላህና እንታይ ኣላትና? ሓንቲ መዓልቲ ኣላ፣ ኣብ ጎይታ ንጥርነፈላ። ሓንቲ መዓልቲ እንታይ ኣላትና? ኣብ ጎይታ ንጥርነፈላ። በዚ ግዝያዊ ነገር ግን፣ በዚ ግዝያዊ ነገር ከይንጥለል። ማለትሲ፣ ኣምላኽ ንዓይ ኣይገበረለይን፣ ኣምላኽ ንዓይሲ ኣይንታየይን እዩ ኣይንብል። ኣብዚ ከለኻ ሕጂ ንኣብነት ሰልዲ ከለካስ፣ መን ዶ በዓል ኣይትግበር ኢልካ እዩ? መን ዶ ኣይትብላዕ ኢልካ እዩ? መን ዶ ኣይትስተይ ኢልካ እዩ? ንሃናንያን ሰጲራን እንታይ ድልዎም ጴጥሮስ? ንሃናንያን ሰጲራን እንታይ ኢልዎም? ምሽ ንኣምላኽ ትኸውን እንታይ ክገብሩ መጺኦም? እዎ፣ እቲ ደለዎም ንቤት ኣምላኽ ክህቡ ምሽ መጺኦም? እንታይ ኢልዎም? ረኣዩ። እንታይ ኢልዎም? ኣብኣ ትገርመኒ ጽሕፍቲ እንታይ ኢልዎም ኣብኣ? ቀደሙሲ ናይ መን ነይሩ ኢልዎም? ናትካ እንድዩ። ዋላ ቤት ኣምላኽ ክትመጽእ ከለኻ ከ ናይ መን እዩ? ናትካ እዩ። ዋላ ኣይትሃብ እንዶ። ቡኛ እንዶ ኩን ዋላ ኣይትሃብ። ኣብ ቤተ ክርስቲያን ኩንካ ቡኛ ኩን ዋላ ኣይትሃብ። ኮፍ በል ጥራይ፣ ናትካ እዩ። እቲ ቤት ኣምላኽ ናትካ እዩ። ግን ኣምላኽ ናትካ ምዃኑ ክትርዳእ ኣለካ። ብክፋእ እንድሕር ጌርካያ ግን ኣይተዋጽኣካን። እንታይ ማለት እዮም? ድያ ንዓይ ከም ትርዳእ እንተ ሓሳብ ንሶም እግዚኣብሔር ከምቲ ፍቓዱ ገይሩ ቀጺዕዎም ኣሎ። ንዓይ ግን ከም ትርዳእኒ እንታይ እያ? ገለ ነገር መከራ ተመጸስ፣ ሕሰቡ ኣብርሃም፣ ገለ ነገር መከራ ተመጸ፣ እቲኣ እንድመጽእ ሽግርና። ኣብዚኣ ከዓኒ እንተኸሰቡ ኸሰቡ፣ እንተኸሰርና ኸሰርና፣ ከምኡ ንበሃል ኣለና። ኢየሱስ ክርስቶስ ጎይታ። ንእስራኤላውያን ከኣ እንታይ ኢሉ? መስዋእቲ ከቕርቡ ዝመጹ ሲ፣ ቆራይ ሒዞምሉ መጺኦም ዶ ይመጹ? ሓንካስ በጊዕ ሒዞምሉ መጺኦም እግዚኣብሔር። እንታይ ኢልዎም ካብኣ? ንዓይ ሓንካስ ተምጹለይ ደኣ ምድሪ ብምልእታ ከ ናይ መን ድያ ኢልዎም። ምድሪ ብምልእታስ ናይ መን እያ? ናይ ጎይታ እያ። ኣብቲ ካልእ ከዓ እንታይ ኢልዎም ኣለዉ መሲልኩም? ዋ፣ ካባኹም እኮ ድብላዕ ድስተ ኣይደልን እየ። ሕቶ ከማን ኣየድልየንን። ኣብ ምድሪ ዘሎ ብምሉኡስ ናይ መን እዩ? ኣብ ምድሪ ዘሎ ብምሉእ ናይ መን? እንታይ ክሓተልካ? ክኸብር እንድሕር ፈትዩ ግን ይሕተተካ። ኣምላኽ ብኣኻ ክኸብር ትደሊ? እታ ድሓተካ ምላእ፣ እታ ድሓተካ ግበር። ንኣብነት ካባይን ካባኹም እንታይ ሓተ? ትሕትና ንዓኹም። ምሽ ኣብ ሚልክያስ ከምኡ ኢሉ፣ ሚልክያስ፣ ምዕራፍ 6 ከምኡ ኢሉ፣ ስለ ሓጢኣተይ ስለ በደለይሲ እንታይ ከቕርብ ኢሉ። ኣንታ ወዲ ሰብ እዩ፣ ከምዚ ጌርካሲ ኣይትለምን እዩ። ኣምላኽ ዘፍለጠካ እንታይ እዩ? ትሕትና ክትለብስ፣ ፍቕሪ ክትመላለስ ተዘይኮይኑስ ካባኻ ዝደልዮ ነገር የብለይ። ትሕትናን ዓቕልን ፍቕርን እንድሕር ዘይብልካ ንኣምላኽ ኣይትጠቅምን ኢኻ። ኣምላኽ ናተይ እንተብልካ ትሕሱ። ኢየሱስ ክርስቶስ ጎይታ። ስለዚ ኣነ ናይ ኣምላኽ እየ ክትብል እንድሕር ኮንካ እንታይ ኢኻ ክትብል ኣለካ? እቲ ኣምላኽ ዝበለካ እንታይ ክትገብር ክትክእል ኣለካ? ክትፍጽም ክትክእል ኣለካ። ኢየሱስ ክርስቶስ ጎይታ እዩ። ሃጌ እስኪ እዚኣ ተንብበለይ እሞ ብኡ ጌርና ክንውድእ ኢና። ኢየሱስ ክርስቶስ ጎይታ እዩ። ሃጌ 2:8። ኩላህና ንረኣያ እሞ ኢየሱስ ክርስቶስ ጎይታ እዩ። ሃጌ። ክንደይ? 2:8። ብሩር ናተይ እዩ፣ ወርቂ ኸኣ ናተይ እዩ፣ ይብል እግዚኣብሔር ጐይታ ሰራዊት። እንታይ ኢሉ? ብሩር ናይ መን እዩ? ወርቂ ኸ ናይ መን እዩ? ሕጂ ኣለኒ እንተበልካሲ መን ይሂብካ? ክብሪ ንኣምላኽ። ኣብ መዝሙር ዳዊት 50 ካብ 9 እስከ 12 ደላ ኸኣ ከንብባ እሞ ብኣ ጌርና ክንወድእ። ኢየሱስ ክርስቶስ ጎይታ እዩ። ኩሎም እንስሳን በረኻን ኣብ ኣሻሕ ኣኽራንን ዘለዋ ከብትን ናተይ እየን። ንኹለን ኣዕዋፍን ኣኽራንን እፈልጠን። ኣብ ምድሪ ዝወሳወስ ከኣኒ ምሳይ እዩ ዘሎ እሞኒ፣ ኣነ ካብ ገዛኻ ዝራብዓት፣ ካብ ደምቤኻ እውን ዲበላታት ኣይወስድን እዩ። 12 እንታይ ኢልዋ? ምድሪ ብምልእታ ናተይ እያ እሞኒ፣ እንተ ዝጠምሲ ኢልዎ። እንተ ዝጠሚ እኳ ኣይምነገርኩኹም። ኢየሱስ ክርስቶስ። ሕጂ፣ እንታይ ኢና ክንገብር ዘለና ብሩኻት መሲልኩም? ሓንሳ ሓንሳ ከምዚ ኣሽክዕ ኢና ንጻወት ምስ ኣምላኽ። ከምዚ ምሽ ኣለካ? ሃብ ክትበሃል ከለኻ፣ ከምዚ ከም ገለ ትኸውን፣ ገለ ትኸውን፣ ገለ፣ ኖ፣ ማለት እቲ ዓቕምኻ። እዚ ክብል ከለኹ፣ ዝብላዕ ንዓኻ ይህብካ። ዓቕምኻ ክትህብ ኣለካ። እታ ትህባ ድብል ዘለኹ ከ እንታይ እያ ብሩኻት? ብንጽህቲ ልቢ ትኹን፣ ብሓጎስ ትኹን። እምበር ከምዚ ሕጊ ኮይኑካ ክትህብ ኣምላኽ እንታይ ኣይገብርን? ኣይግድደካን። ኢየሱስ ክርስቶስ ጎይታ። ዋላ ናይ ሎሚ ወርሒ 1000 ክህብ እየ እንድሕር ኢልካ፣ ኣብዚ ጥራይ ርእስኻ እንታይ ክኸውን ኣለዎ? ክኣምን ክኽእል። 100 እየ ክህብ እንድሕር ኢልካ ከኣ ኣብ ርእስኻ በቃ ሕጉስ ወሃቢ እየ ዝፈቱ ምሽ ኢልካ። እምበር ኩሉ ናይ መን እዩ? ኢየሱስ ክርስቶስ ጎይታ። እምበር፣ ካብ መን በመሊጽና ብሩኻት ኣነ ንስኻትኩም? እምበር እንዳመጻና ከለና ምሽ ክንደይ ኣቢልና መጺና? ክንደይ ብድሕሪት ገዲፍና መጺና? ሓቂ? ኣምላኽ ስሙ ይባረክ። ካብ ኩሉ ድሒንና። ሕጂ ንስሙ ክንገብር፣ ንስሙ ክንፈሪ፣ ንዕኡ ክንከውን፣ ናቱ ንሓላሉ ክንከውን፣ ኣብዚ ዘብጻሕካኒ ንስኻ ኢኻ። ኢየሱስ ክርስቶስ እዩ። ኣብዚ ዘብጽሓና መን እዩ? ጎይታ ስሙ ይባረክ። ክብሪ ንኣምላኽ። እስኪ በዚኣ ክንዝምር ኢና እሞ ብኣ ጌርና ክንጽሊ ኢና። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ